ሰላም ክቡራት ተኸታተልቲ መደባት ሃርሞኒ ሜድያ፣ ከመይ ቀኒኹም? ምስ ዜና መጽሔት ኢኹም ዘለኹም። ከምቲ ኣብ ዝሓለፈ መደብና ዘቕረብናዮ፣ ካብ ተዓዘብትና ዝረኸብናዮም ሕቶታት መልሲ ኻልድ ዓብዱ ሒዝልኩም ቀሪቡ ኣሎ። ኣብ ስቱድዮ ኣሎ፣ ናብኡ ከብለኩም እየ። ሰናይ ምክትታል። ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ሰሙናዊ ኣብታ ሃገር ኣብ ኤውሮጳ ዝፍጸሙ ነገራት እንዳምጻና ንዘራረበሉ መደብ ኮይኑ፣ ንሎማዓንቲ ኸኣ ብፍላይ ኣብዚ ቀረባ እዋናት ዘለውና ብጾት መሳርሕቲ ካብ ካልእ ሃገራት ሓበሬታ ጸብጻብ ከም ዝህቡሉ መደብ እንዳሰራዕና፣ ከምቲ ዝተለምደ ግን ንሎሚ ብኣብ ሽወደን ኣዛራቢ ኮይኑ ዝቐነየ ኣርእስታት ከነቕርብ ኢና። እቲ መብዛሕትኡ ተኸታታላይና ኣገዳሲ ዝኾነ ጉዳይን ኣብዚ ሰሙን እዚ ኸኣ ኣካትዖ ኮይኑ ዝቐነየ ጉዳይ ናይ ነቐፌታ ኣብ ልዕሊ ሚግራሾንስቨርከት ዝወረደ ካብ ጃስቲስ ኦምቡድስማን ወይ ከኣ ናይ ፍትሒ ተጣባቒ ዝበሃል ትካል ኮይኑ፣ እዚ ኸኣ ሚግራሾንስቨርከት ነቲ ዘለዎ ኣገባብ ኣሰራርሓ ልኡምነት ከም ዘለዎ፣ ፓሲቪቲ ከም ዘለዎ ዝገልጽን እቲ ናይ ግዜ ምድንጓይ ከኣኒ ቅቡል ከም ዘይኮነን መግለጺ ውፅኦም ነይሮም። ኣብቲ ዝሃብዎ መግለጺ ሚግራሾንስቨርከት ዘቕርቦ ዘሎ ምኽንያት ቅቡል ከም ዘይኮነ፣ እኳ ደኣ እቲ ናይ ግዜ ምንዋሕ ኣዝዩ ካብ መጠን ንላዕሊ ነዊሑ ስለ ዘሎ፣ እዚ ጉዳይ እዚ ክሕሰበሉ ብኸምኡ ቅቡል ከም ዘይኮነን ዝገልጽ እዩ ሓበሬታ ወፂኡ ነይሩ። ድሕሪ እቲ ሓበሬታ ምውፅኡ ሚግራሾንስቨርከት ኣብ ክልተ ሰለስተ መዓልታት ኣብ ዝሃቦ፣ እቲ ዳይሬክተር ናይ ሚግራሾንስቨርከት ኣብ ዝሃቦ መልሲ፣ እቲ ዝተዋህበ ሓበሬታ ቁኑዕ ከም ዘይኮነ፣ እኳ ደኣ ሚግራሾንስቨርከት ብዝነበረ ኩነታት ናይዚ ሃገር ሰራሕተኛታቱ ካብ 9,000 ሰራሕተኛታት ናብ 5,000 ወሪዶም፣ እሞ እቲ ዝነበረ ጻዕቂ ናይ ስደተኛታት ብፍላይ ከኣ ግዝያዊ መንበሪ ፍቓዳት ናይ ምንዋሕ ፕሮሰስ ተመሊሱ ካልእ መስርሕ ስለ ዝፈጠረ፣ እቲ ምድንጓያት ምኽኑይ ምዃኑን ሕጂ ኸኣ ተታሒዙ ዘሎ መደባት ከም ዘሎ፣ ካብቲ ተታሒዙ ዘሎ መደባት ሓደ እንታይ እዩ? ናይ ዕቑባ ሕቶ ኣብ ውሽጢ 6 ወርሒ ክትውድእ፣ ብፍላይ ኣብዚ እግረ መንገድና ክንሕብሮ ንደሊ እንታይ እዩ? ኣብ ዝሓለፈ እዋናት እውን ብተደጋጋሚ ዝገለጽናዮ ሓደ ፓይሎት ፕሮጀክት ዝተጀመረ ኣሎ፣ ይኸይድ ኣሎ። እሱ ኸኣ እንታይ እዩ? ኣብ ካልእ ኩሉ ናይ ዕቑባ መሕተቲ ቦታታት እቲ ኖርማል ፕሮሰስ ንስጋዕ 2 ዓመት ዝወስድ፣ ካብኡ ንላዕልን ካብኡ ንታሕቲ ዝወስድ ግዜ እንዳተኸየደ ከሎ፣ ኣብ ዮቶቦሪ ከይዶም ዕቑባ ዝሓቱ ሰባት ግን ኣብቲ ፓይሎት ፕሮጀክት ይኣትዉ እሞ፣ እዚ ማለት ከኣ ስጋዕ ዝተኸኣለ ኣብ ውሽጢ 30 መዓልቲ መልሲ ክህቡ ይፍትኑ ማለት እዩ። ሚግራሾንስቨርከት ኣይኮነን ከኣ ፍልይ ዝበለ ጉዳያት እንተኾይኑ፣ ክኢላ ዘድልዮ ጉዳይ እንተኾይኑ፣ እቲ ሰበብ ናይ ዕቑባ መሕተቲኻ፣ እዚ ኸኣ ስጋዕ 2 ወርሒ፣ 3 ወርሒ እውን ክወስድ ይኽእል። ግን እዚ ፓይሎት ፕሮጀክት ክፍተን እሞ ኣብ ካልእ እውን ክትግበር ዝብል ሓሳብ እዩ ተጀሚሩ። ኣሲል 360 ኢልኩም እንተ ጉግል ተጌርኩም ሓበሬታ ኣብኡ ክትረኽቡ ትኽእሉ ኢኹም። እሱ ኸኣ ኣብ ውሽጢ 30 መዓልቲ ከመይ ጌርካ ክትውድእ ትፍትን እዩ። በዚ ጉዳይ እዚ ኸኣ ብዙሓት ሰባት ኣብኡ ከይዶም ኣብ ሓፂር ግዜ ጉዳያቶም ዝተወድኣሎም ኣሎ። እቲ መልሲ ኣወንታ ክኸውን ይኽእል፣ ኣሉታ ክኸውን ይኽእል፣ ግን እቲ መስርሕ ከም ዘሎ ምፍላጥ ኣገዳሲ እዩ። ኪኖ እዚ ግን ኣብቲ ንቡር ናይ ዕቑባ ምሕታት መስርሕ ልዕሊ ዝግባእ ምድንጓይ ኣሎ ስለ ዝተባህለ፣ ስጋዕ 40 ሰሙን ዝኸደ ኣሎ፣ ናይ ዜግነት 36 ወርሒ ዝብል፣ ናይ ፋሚሊ ምጥርናፍ ልዕሊ 3 ዓመት ዝኸደ ኣሎ ዝብል ነቐፌታ ይመጽእ ነይሩ። ነዚ ኸኣ እቲ መልሲ ዝተዋህበ እንታይ እዩ? ሚግራሾንስቨርከት ሓደ ተወሳኺ ቤት ጽሕፈት ኣብ ዮቶቦሪ ብምኽፋት፣ እቲ ናይ ዕቑባ መስርሕ ኣብ ውሽጢ 6 ወርሒ ንኽውዳእ፣ እቲ ናይ ፋሚሊ ምጥርናፍ ኣብ 9 ወርሒ ክውዳእ፣ እቲ ናይ ዜግነት ግን እቲ ቁጽሪ ኣዝዩ ወሲኹ ስለ ዘሎ፣ እቲ ዝነበረ 170,000 ከባቢ ዝበጽሕ ጉዳይ ናብ 207,000 ገጹ ወሲኹ ስለ ዘሎ፣ ብኡ መጠን ከኣ መስቲ ቁጽሪ ናይ ሰራሕተኛታት ምቕናስ ነቲ ዕላማ ስጋዕ 2023 ክበጽሕዎ ከም ዘይክእሉ እቲ ዳይሬክተር ገሊጹ ኣሎ። ኣብዚ ኣገዳሲ ነጥብታት ዝተላዕለ ኣሎ። እንታይ እዩ? እቲ ቤት ጽሕፈት መንግስቲ ንዕኡ እውን ዝከታተል ካልእ ናይ ፍትሒ ተጣባቕቲ ዝበሃል ጃስቲስ ኦምቡድስማን፣ እዚ ነቲ ጉዳይ ተኸታቲሉ እቲ ኣሰራርሓ ልክዕ የለን፣ ግቡእ የለን፣ ብግቡእ ትሰርሑ የለኹምን ኢሉ ነቐፌታ ምቕራቡ ኣወንታዊ ኮይኑ፣ ሚግራሾንስቨርከት እውን ንዕኡ ዝህቦ መልሲ ብንጹር ከምዚ ገይሩ ከቕርቦ ከሎ፣ ካብዚ ክንመሃሮ ዘለና እቲ ኣሰራርሓ ናይቲ ሃገር ብኸመይ መንገዲ ይኸይድ፣ መን ኣየናይ ኣካል እዩ፣ እንታይ ሓሳብ ኣቕሪቡ፣ ሚግራሾንስቨርከት ብዛዕባኡ እንታይ ኢሉ መሊሱ፣ እቶም ግዳያት ከኣ ንሕና ስለ ዝኾንና፣ ተኸታተልትና ብብዝሒ ኣብዚ ጉሩብ እዚ ስድራ ምጥርናፍ፣ ናይ ዜግነት ምሕታት፣ ካልእን ዘለኹም ስለ ዝኾንኩም፣ ዘለኽን ስለ ዝኾንክን፣ ነዚ ጉዳይ ብጽሞና ክንከታተሎን እንታይ ይኸውን ኣሎ ክንፈልጥን ክውን ትጽቢት ክህልወና። ድሕሪ ደኣ ትጽቢታትካ ካብ ክውንነት ዝረሓቐ ኮይኑ፣ ንዘየድሊ ምጭናቕን ዘየድሊ ምብስጫውን ምሕራቕን ስለ ዘብጽሕ፣ ናብ ከምኡ ከይንኸይድ ምእንቲ ክንርድኦ ይግባእ። እዚ ምስ በልና፣ ኣብ ውሽጢ እዚ ክሊ ንዛረበሉ ዘለና ጉዳይ፣ እዚ ሎሚ ነቐፌታ ዘቕረበ ኣካል ንሚግራሾንስቨርከት ብደገ ናይ ፍትሒ ተጣበቕቲ፣ ዩስቲስ ኦምቡድስማን እዩ ከምኡ ኢሉ። ኣብ ውሽጢ ሚግራሾንስቨርከት ከኣ እንታይ ዝሰርሑ ኣለዉ ካልኦት? ሓደ ካብ ሚግራሾንስቨርከት ኣገልግሎት ዝረክብ ሰብ በቲ ኣሰራርሓ ዝተዋህቦ ኣገልግሎት ዕጉብ እንተዘይኮይኑ፣ እቲ ዝተዋህቦ ኣገልግሎት ልክዕ እንተዘይነይሩ፣ ንዕኡ ከኣ ንመሰሉ ዝጣበቕ ከኣኒ ናይ ውሽጢ ሚግራሾንስቨርከት ኦምቡድስማን ከኣ ኣለዉ። ኣብኡ እዚ ሚግራሾንስቨርከት ኦምቡድስማን ኢልና እንተጽሒፍና፣ ካብኡ ክንሪኦ ንኽእል ኢና። ጉግል ኢልና፣ ቴሌፎኖም፣ ቁጽሮም ኣብቲ ውሽጢ ናይ ሚግራሾንስቨርከት ዌብሳይት ኣሎ። እቲ ዝበጽሓካ በደል ወይ ከኣ እቲ ዝጎደለካ ኣገልግሎት፣ ኣነ እዚ ክረክብ ይግብኣኒ ነይሩ፣ እዚ ግን ኣይረኸብኩን፣ እዚ ዝነበረ ኣገባብ ኣሰራርሓ ዕጋበት የብለይን፣ ከምዚ፣ ከምዚ፣ ከምዚ ጎዲልኒ፣ ከምዚ፣ ከምዚ፣ ከምዚ ተበዲለ ኢልካ ከተቕርበሉ ትኽእል ኣካል እዩ ኣብቲ ውሽጢ። ስለዚ ሰባት ኩሉ ሻዕ ካብ ዘረባን ምምራርን ኣብ በለካ ለኽዓካ ክንዲ ምኻድ፣ ናብቲ ግቡእ ኬድካ እቲ ግቡእ ኣገልግሎት ክትረኽበሉ ትኽእል መንገዲ ፈሊጥካ፣ ነቲ ዝወረደካ ናይ ኣሰራርሓ በደል ንዕኡ ግቡእ መልሲ ክትረኽበሉ በቲ ግቡእ ካነላት ምኻድ ቅኑዕ ይመስለኒ። ከምዚ ነቲ ሚግራሾንስቨርከት ቤት ጽሕፈት ብምልኡ ገምጊሙ ኣሰራርሓኹም ልክዕ የለን ዝበለ ናይ ፍትሒ ተጣበቕቲ፣ ናይ ሓተትቲ ዕቑባ መሰል ተጣባቒ ከኣ ኣብቲ ውሽጢ ትካል ዘሎ ጌጋ ተገይሩ ድዩ ተገብረን ገምጊሙ ዝኸይድ ኣሎ ማለት እዩ። ስለዚ ሓደ እዚ እዩ። ካልኣይ ከኣኒ ከምቲ ብቐጻሊ ንብሎ ኣብ ኩሉ መርበብ ሓበሬታታት ብቋንቋታት ዝተፈላለየ ትግርኛ መብዛሕትኡ ኣሎ ሓበሬታ ኣሎ። ሓደ ካብኡ ንኣብነት DO ዝበሃል ኦርጋናይዜሽን ኣሎ፣ ዲስክሪሚኔሽን ኦምቡድስማን ማለት እዩ። እዚኦም ከኣኒ ኣብ ኣሰራርሓኻ፣ ኣብ ስራሕካ ብዝተፈላለየ ምኽንያት፣ ብዘርእኻ፣ ብዓሌትካ፣ ብዕድሜኻ፣ ብጾታኻ፣ ዝተፈላለየ ነጥቢ ኣሎ። ምኽንያት እንድሕር ደኣ ኣድልዎ በጺሕካ፣ ኣድልዎ ንኸይበጽሓካ ዝጣበቕ ኣካል ኣሎ። ንዕኡ ኣቲኻ ብትግርኛ ሓበሬታ ኣለዎም ኣብኡ፣ ንዕኡ እውን ምንባብ የድሊ። ኣብ ስራሕ ቦታኻ ቅቡል ጌርካ ዝወሰድካዮም ዘይቅቡላት ነገራት ክህልዉ ይኽእሉ እዮም። ንዓኻ ብዝተፈላለየ ምኽንያት ካብ ካልእ ፍልይ ኣቢሉ ዘርእየካ። ብዘረባ ቀጻሊ ንሰምዖ እንታይ እዩ? ሰባት ኖ ኣጠማምጣ ጽቡቕ ኣይነበረን፣ ቀደሙ እውን ጽቡቕ ኣይኮነን፣ ከምዚ ከምዚ ዝበሃል ዘረባ ኣሎ። ነዚ ግን በየናይ መንገዲ ትገጥሞ? እቲ ዘረባ ልክዕ ድዩ ልክዕን? ቅኑዕ ድዩ ቅኑዕን? እቲ ወሪድኒ ትብሎ ፍልይ ዝበለ ኣተሓሕዛ ልክዕ ድዩ ኣይልክዕን? መንገዲ ትፈልጠሉን ኣገባባት ብዝርዝር ዝተገልጸሉን ብቋንቋኻ ተጻሕፈን እንድሕር ደኣ ኣሎ፣ ኣብዚ ከነእቱ ኢና ሓበሬታ፣ ኣብዚ ቪድዮ እዚ ሓበሬታ ክንበኩም ኢና ኣበይ ከም ዘሎ እዚ። ኣቲኹም ንዕኡ ናይ ምንባብ ሓላፍነት ግን ክህሉ እዩ። ምኽንያቱ እዚ ዘለናዮ ሕብረተሰብ ኣንቢብካ ሓበሬታ ትረኽበሉ፣ ኣንቢብካ ብዙሕ ንቕሓትካ ክብ ከተብለሉ ትኽእል መሳለጥያ ስለ ዘሎ፣ ንዕኡ ከም ዓቢ ጸጋ ክንጥቀመሉ እግረ መንገደይ ክሕብር ይደሊ። ብምቕጻል፣ ካብዚ ጉዳይ፣ ካብዚ ርእስቲ እዚ ከይወጻእና፣ ለንቅነ ክመጸና ዝቐነየ ብተደጋጋሚ ሕቶታት ናይ ገለ ገለ ብጾት እንታይ እዩ? ኣብ ክሊ እቲ በቐዳማይ ዝሓለፈ ሰሙን ዝሃብናዮ ሓበሬታ መልሲ እውን ሕጂ ጽባሕ ሓሙስ ኣብ ዝፍኖ መደብና ናይ ዝሓለፈ ሰሙን ሕቶታት ኣኪብና መልሲ ሂብና ኣለና። ጽባሕ ሓሙስ ክንፍንዎ ኢና፣ ወይ ክፍኖ እዩ፣ ክትከታተልዎ ኢኹም። ግን እግረ መንገድና ክንብሎ እንደሊ ብተደጋጋሚ ዝሕተት ውልቃዊ ሕቶ እንታይ እዩ? ደንጊኒ እዩ። ንደንጊኒ ከዓኒ መልሲ ኣብኡ መብርሂ ተዋሂብዎ ኣሎ እሞ ብኡ ክንክተል፣ ብኡ ገባብ እቲ ዝግባእ ሓገዝ ክንረክብ፣ እቲ ዝግባእ መልሲ ክንረክብ ክንከታተል ይግባእ። ብብዝሒ ዝግበር ኮሚኒኬሽን ደዊልካ፣ ሪጋ፣ ኢሉኒ፣ ኢላትኒ ተሪፉ ብኢመይል ምጽሓፍ ከም ዘድሊ፣ ብኢመይል ጽሒፍካ ኸኣ እታ ፋይል ቁጽርኻ ኣእቲኻ ኩሉ ሻዕ ናብ migrationsverket@migrationsverket.se ድብል ጽሒፍካ መልሲ ክትረክብ ከም ትኽእል ደጊመ ከዘኻኽር እፈቱ። ናይ መብዛሕቱ ሰብ መልሲ ብቐሊል ፅሒፍካ ምስ ሰደድካ ኣብ ውሽጢ 72 ሰዓታት ኢሜይል ገይሮም መልሲ ህቡኻ እዮም። በፂሕና ኣሎ፣ ከምዚ ኣሎ፣ ጉዳይ ካብ ከምዚ ኣሎ፣ ተፀበ ዝብል እውን መልሲ ይመፅእ እዩ። ንተፀበ ግን እንድሕር ደኣ መልሲ ረኺብካ ምናልባት እቲ መፀበይ ምኽንያታት ካብ ቅቡል ግዜ ንላዕሊ እንተልካ ከዓ እንታይ ትገብር ከዓ እቲ ዝሓለፈ መደብና ገሊፅናዮ ዘለና ክትከታተልዎ ኢኹም ማለት እዩ። እዚ እቲ ቀዳማይ ክፋል ኣብዚ ሃገር ኣዛራቢ ኮይኑ ዝቐነየ እቲ ዝተዋሃበ ነቐፌታን ግብረ መልሲ ናይቲ ነቐፌታን ኣብ ዜናና እውን ተኸታቲልኩም ኣለኹም። እዚ ይመስል ነይሩ። እቲ ካልኣይ ብብዝሒ ዘጋጥም ጌጋታት እሞ ብዙሓት ካብ ተኸታተልትና፣ እቲ ኣገባብ ካብ ዘይምፍላጥ እዩ ናብኡ ወዲቖም ዝብል ግምት ዘለና እንታይ እዩ? ቀዳማይ ሓደ ሰብ ካብ ዝነበሮ ኣድራሻ ናብ ዝኾነ ካልእ ኣድራሻ ክቕይር ከሎ እዚ ወላ ነቲ ነባራ ይኹን ወላ ሓታቲ ዕቑባ ከሎ ከጋጥም ዝኽእል ነገር እዩ። እንታይ ማለት እዩ? ካብቲ ዝነበርካዮ ኣድራሻ ናብ ካልእ ከተማ ድዩ ናብ ካልእ ኣድራሻ ድዩ እንተቐየርካ ኣብ ሓደ ከተማ እውን ገለ ቤት ፅሕፈታት መንግስቲ ኸድካ ንኣብነት ስካትቨርከት ኸድካ መሰ ቀየርካዮ እዚ ኣውቶማቲካሊ ንብዙሓት ትካላት ክበፅሖም ይኽእል እዩ። ንብዙሓት ቤት ፅሕፈት መንግስቲ ክበፅሖም ይኽእል እዩ እዚ ሓበሬታ። ደይበፅሖም ኣካላት ከ ኣለዉ። ባዕልኻ ክትቐይሮ ዘለካ። ንኣብነት ሓደ ካብኡ ባንኪ እዩ ነይሩ። ብቐጥታ ኣይበፅን፣ ኬድካ ክትሕብሮም ኣለካ። ተዘየለ ግን ናብቲ ናይ ቀደም ይኸይድ። ወይ እውን ትካላት ካብኦም ዕዳ ወሲድካ እሞ ኣከፋፋል ትገብረሉ ዝነበርካ ናብቲ ናይ ቀደም ኣድራሻኻ ይሰድዎ። በቲ ናይ ቀደም ኣድራሻኻ ግን ስለ ዘየለኻ ሰባት ኣምፂኦም ተደርብዮሞ እቲ ንዓኻ ዕዳ ዘምፃካ ነገር ክመፅእ ስለ ዝኽእል እንታይ ክግበር ኣለዎ? እተን ኣድራሻ ዝቐየርካለን ግዜ ኣብታ ኣድራሻ ትቕይረሉ ግዜ መጀመርያ ንስካትቨርከት ድሕሪ ምሕባርካ ድሕሪኡ ግን ሓደ ትካል ኣሎ። እዚ ትካል adressändring.se ኢልካ ኢኻ ትኣትዎ ዌብሳይት ኣለዎ። እዚ ኸዓ ኣድራሻ ምቕያር ዝምልከት ጉዳይ እዩ። ኣድራሻ ቀይርካ 500 ክሮነር ዝኽፈል ኣለዎ። 500 ክሮነር ከፊልካ ንዕኦም ካበይ ኣድራሻ ናበይ ከም ዝቐየርካ ምስ ሓበርካዮም aftersändning ዝበሃል ኣሎ። እንታይ ማለት እዩ እዚ? ካብቲ ዝነበርካዮ ኣድራሻ ዝመፀ ቡስጣ ብምሉኡ ክንዲ ናብኡ ዝኸይድ እዚ ሰብ እዚ ኣድራሻ ቀይሩ ኣሎ ናብዚ ዝብል ሓበሬታ በፂሕዎም ኩለንተን ቡስጣኻ ናብቲ ዝኸድካሉ ከም ዝመፃ ዝገብር ማለት እዩ። ስለዚ ሓደ ሰብ ኣገዳሲ ብዙሓት ዝመፁ ሽግራት እንታይ እዮም ዘጋጠሙ? ደቆም ፋሚሊኦም ኣብ ምምፃእ መስርሕ ጀሚሮም ገዛ ወፂሎም ካብቲ ናይ ሚግሬሽንስቨርከት ወፂኦም ናብ ገዛ ምስ ኣተዉ ኣብቲ ዝነበረ ኣድራሽኦም ናይ ቀደም ቡስጣ ይኸይድ እሞ ኣይረኽብዎን። እዚ ኸዓ ገሊኡ ስጋዕ ዕለት ክንድዚ መልሲ ሃበና፣ ስጋዕ ዕለት ክንድዚ ከም ዝቕርበልና ዝብል ይህልዎ እሞ እዚ ዴድላይን እዚ፣ እዚ ዕለት እዚ ገደብ ምስ ተወድአ በቲ ዝበልናካ መሰረት ስለ ዘይሃብካና ነቲ ዝደለናዮ መርመራ ክነካይድ ስለ ዘይከኣልና ተነፂግካ ኣለኻ ዝብል ብብዝሒ ይመፁ። ስለዚ ሰባት ነቲ ዘሎ መሳለጥያ ናይቲ ሃገር ነቲ ዘሎ ዕድላት ናይቲ ሃገር ፈሊጥካ ብግቡእ ምጥቃም ከድልየና እዩ። ስለዚ እዚ adressändring.se ዝበሃል ኣቲኻ ንዕኦም ኣነ ኣድራሻ ቀይር ኣለኹ እሞ ብድሕረይ ዝመፅእ ቡስጣይ ኩሉ ኣሪኹም ቆፂርኩም ናብዚ ሕጂ ሓድሽ ኣድራሻይ ኣምፅኡለይ ትብሎም ትካል እዮም። እንድሕር ደኣ ትፈልጦም ሰባት ኣብኡ ዝነበሩ ለጊሶም ደብዳቤኻ ማንም ኣይፈልጦን እዩ ናብቲ ናይ ቀደም ተተሰዲዱ ክጓሓፍ እዩ ማለት እዩ። ሳዕቤን ናይዚ ግን ስድራ ቤታት ምብትታን ክኽትል ይኽእል እዩ፣ ዓበይቲ ክሳራታት ክኽትል ይኽእል እዩ። ነዚ ኩሉ ክሳራታት እዚ ከይንወድቕ ምእንቲ እቲ ክንገብሮ ዘለና ነዚ ንብሎ ዘለና adressändring.se ተገዲስና ኣቲና ንርኣዮ፣ ተገዲስና ነንብቦ፣ እንታይ እዩ ዘለዎ እቲ ዕድል፣ እንታይ ኢና ካብኡ ኣቲና ክንረክብ ንኽእል ዝብል ንዕኡ ኣሪና ተገዲስና እንተርኢናዮ ክጠቕመና እዩ። እንተዘየለ ብዙሕ ዘጋጥም ዘሎ ሽግር ሰባት ኣብቲ ዝተባሃልኩሞ ግዜ መልሲ ስለ ዘይሃብኩምና፣ ኣብቲ ዝተባሃልኩሞ ግዜ ዝሓተትናኩም እዚ ስለ ዘየምፃኹምልና እዚ ጉዳይኩም እዚ ተነፂጉ ኣሎ ወይ ተዓፂሉ ኣሎ ይበሃሉ እሞ ናብ ዘየድሊ ሽግር ይኣትዉ ኣለዉ። ከምዚ ዓይነት ሽግር ከየጋጥም እቲ ክግበር ዘለዎ ክንሓስበሉ ዘለና ኣቐዲምና ክንፈልጦ ዘለና ነገር እዚ ዝብሎ ዘለኹ እዩ። እዚ ድሕሪ ምባልና ናብ ካልእ ሳልሳይ ኣርእስቲ ክንኣቱ ከለና እቲ ቀሪብናዮ ዘለና ሳልሳይ ኣርእስቲ ሎሚ ብዛዕባ ቅድሚ ሕጂ ኣብ ካልእ ኣጋጣሚ ገሊፅናዮ ነበርና እሞ ብዙሕ ሰብ ከዓኒ ዘይተጠቀመሉ ወይ እውን ሓበሬታ ሕፅረት ኣሎ ኢልና ንግምቶ ጉዳይ ናይ ትምህርቲ ክቕፅሉ ዝደልዩ ሰባት እዮም። ሓድሽ ሰብ ምስ መፀ ናብዚ ዓዲ መትከሊ እግሪ ዝበሃል ፕሮግራም ኣሎ። እሱ ከዓ እቲ ኢታብሌሪንግ ዝበሃል እዩ። እቲ ኢታብሌሪንግ መፂ ሰብ ምስ ኣተዎ ን2 ዓመት ኣብቲ መደብ ምስ ጸናሕካ፣ እቲ መደብ ዝተፈላለየ ኣክቲቪቲ ክትገብረሉ ጸኒሕካ፣ እንድሕር ደኣ እሱ ተወዲኡ፣ ተመሊስካ ናይ ትምህርቲ ጉዳይ ጀሚርካዮ ነርካ ዘይወዳእካዮ እንድሕር ደኣ ኣሎ፣ ንዕኡ ስቱዲስታርትስቶድ ዝበሃል ወይ ከዓ እስኻ ትምህርቲ ንኽትቅጽል ደሊኻ እሞኒ፣ እሞ ከዓኒ፣ ጀሚርካዮስ ከይወዳእካዮ ደው ዝበልካ ነገር እንተሎ፣ ኣብዚ ዓዲ ንኽትምሃር ተደሊኻ ንኹሉ ነቲ ነባራይ ዜጋ ዘይዜጋ ንመንበሪ ፍቓድ ዘለዎ ኣብዚ ንኽምሃር ዝበለ እቲ ዘለቅሕ ኣካል ትምህርቲ እንዳተምሃርካ ዝኸፍለካ ኣካል CSN ይበሃል። እዚ CSN ዝበሃል ትካል እንታይ ዝብል ሓገዝ መጺኡ? ስቱዲስታርትስቶድ ኣብ ዓዶም እኹል ደረጃ ትምህርቲ ካብ ሃይ ስኩል ንላዕሊ ዘይብሎም ኣብዚ መጺኦም ንትምህርቲ ክቕጽሉ ተኢሎም መተባብዒ ን1 ዓመት እንዳተሓገዙ ዘይመልስዎ ዝወሃቦም ገንዘብ 8,500 ከባቢ ኣቢሉ ይበጽሕ። እቲ ገንዘብ እንዳተዋሃቡ ንኽመሃሩ ዝፈቅድ ሕጊ፣ ኣጽዲቖም ነዊሕ ተሰሪሕሉ፣ ሕጂ እውን ስቲል ይኸይድ ኣሎ እቲ ሕጊ። ስለዚ ሰባት ኣብ ኢታብሌሪንግ ቀጻሊ ዝብሉኻ እንታይ እዩ? ትውዳእ ኣላታ ናተይ፣ ትውዳእ ኣላታ ኢታብሌሪንግ እንዳበለ ኣብ ሻቕላ ይኣቱ እሞ፣ ክንዲ ኣብ ሻቕላ ዝኣቱ ነቲ ዝደለዮ ሞያ፣ ነቲ ክመሃሮ ዝደለዮ ሞያ ጀሚሩ እንተደይ ወዲእዎ ዘሎ ዕድላት ነዚታት ክጥምት እግረ መንገደይ ክሕብር ይደሊ። ምኽንያቱ ብዙሓት ሰባት እንታይ ኣበየናይ ፕሮግራም ኣለዉ፣ እንታይ ዓይነት ዕድላት ኣለዎም፣ ነቲ ዕድላት ከ ብኸመይ ክጥቀሙሉ ይኽእሉ እኹል ሓበሬታ ይረኽቡ የለውን። ካብዚ እኹል ሓበሬታ ዘይምርካብ ከዓ ነቲ ትወስዶ ስጉምቲ ቅኑዕ ከይከውን ይገብሮ እሞ ኣብ ዘየድሊ ሽግራት ይውደቕ። ሓደ ካብኡ እቲ ብብዝሒ ደጋጊምና ዝገለጽናዮ እንታይ እዩ? እንታይ ከም ትደልን እንታይ ከም ትገብርን ክትፈልጥ ዘየኽእለካ መደብ ዘየግብረካ ዘሎ እኹል ሓበሬታ ስለ ዘይብልካ እዩ። ሓበሬታ ከዓ ንምንጩ ወግዓዊ መርበብ ሓበሬታ ናይ ኩሉ ኣሎ። ኣብ ኣርቤትስፎርሜድሊንግ ማእለያ ዘይብሉ ሓበሬታታት ኣለዉ፣ ብትግርኛ ቋንቋ ዝተተርጎመ። ትግርኛ ሓደ ካብቲ ቀንዲ ቋንቋታት ኣብኡ ተተርጊሙ ሓበሬታ ቀሪቡሉ ዘሎ እዩ። ስለዚ እንድሕር ደኣ እዚ ኩሉ ሓበሬታታት ኣሎ፣ ነዚ ኩሉ ዝቐረበ ሓበሬታ እንድሕር ደኣ ክንጥቀመሉ ዘይክኢልና፣ በየናይ መንገዲ ደኣ ኢና እሞኒ ነቲ መነባብሮ ናይዚ ሃገር ክንበቕዖ፣ ንዕኡ ክንክእሎ? ነዚ ክንክእሎ ምእንቲ ሓበሬታ፣ ኣዝዩ ብዙሕ ሓበሬታ ተዋሂቡና ኣሎ። ንሎሚ ኣብ ክልተ ኣገደስቲ ናይ ሓበሬታ ምንጪ ክኸውን ዝኽእል ንኹሉ ኣብ ሽወደን ዝነብር ተባሂሉ ዝተገብረ እሞ ብትግርኛ ቋንቋ ከዓ እኹል ሓበሬታ ናይ ብዙሕ ዓይነት ሓደስ ወረገይ መጽሓፍ እውን ኣለዎ፣ ኦም ስቨርየ ዝብል መጽሓፍ ዘለዎ ኣሎ። እቲ መርበብ ሓበሬታታት ኣብቲ እግሪ ቪድዮ እውን ክንገብረልኩም ኢና። ክልቲአን እዚአን ግን ዝኾነ ሰብ ኣትዩ ወላ እቲ ነባር ኣትዩ ከንብቦ እሞ ዘለዎ ሓበሬታ መስቲ እዋን ከካይዶን ተመሊሱ ከዓ ንዕኡ ከመይ ገይሩ ንሓድሽ ዝመጸ ሰብ ካብ ናትካ ዝመሰለካ ሓበሬታ ትህቦ ምንጪ ሓበሬታ ርእዮ። ኣብኡ ኣትዩ ተንቢብዎ እቲ መርበብ ሓበሬታ ነቲ ኣብኡ ዝወፀ ሓበሬታ ሓላፍነት ወስደሉ እዩ። ዘይቁኑዕ ሓበሬታ ኮይኑ ተጸኒሑ ሳዕቤን ናይቲ ጌጋ ቅበሎ እዩ። እንድሕር ደኣ ዘይቁኑዕ ሓበሬታ ውልቀ ሰብ ሂቡካ ግን ወላ ጽባሕ ንግሆ እውን ክትካታዕ ስለ ዘይትኽእል ናብቲ ምንጪ መርበብ ሓበሬታ ክእቶ ስለ ዘለዎ እዚ ሓደራ ብል። ካብቲ እቲ ኣገዳሲ ምንጪ ሓበሬታ ዝበልክዎ እቲ ቀዳማይ ኣብ ስቶክሆልም ሽሙ ጥራሕ እቲ መርበብ ሓበሬታ nyistokholm.se ዝብል እዩ። ሓድሽ ኣብ ስቶክሆልም.se ትብል ማለት እዩ። እዚ እንታይ ማለት እዩ? እንድሕር ዳ ናብዚ ሕጂ መጺኻ ዝኾነ ሓበሬታ ሓድሽ ሰብ ዝመፀ ንስቶክሆልም ክህልዎ ዝግባእ፣ ንስቶክሆልም ጥራሕ ግና ሙሉእ ሽወደን ንዘሎ ሰብ ዘገድስ ሓበሬታ እዩ ዘሎ። እቲ ሽሙ እዩ ከምኡ ኮይኑ ኣብዚ ስለ ዘዳለውዎ፣ እዚ ምምሕዳር ናይ ስቶክሆልም ስለ ዘዳለዎ እምበር እቲ ትሕዝቶ ዘሎ ግን ንሙሉእ ሽወደን ዘሎ ሰብ እዩ ዝኸውን። እንታይ ናይ ዝብልጫ? ብሙሉእ እቲ ብሽወደን ዘሎ ብልክዕ ብትግርኛ ከዓ ሙሉእ ዌብሳይት ተተርጒሙ ተቐሪቡ ኣሎ። ብዛዕባ ድላይካ ካብኡ ከተንብብ ትኽእል። እቲ ካልኣይ ከዓ informationsverige.se ዝብል እዩ ከዓ እሱ። እቲ ካልኣይ informationsverige.se ከዓ ከምኡ ሙሉእ ሓበሬታ ካብ ሓታቲ ዕቑባ ጀሚርካ ስጋዕ ፍቓድ ዝወሰዱ በይኖም ዝመፁ ትሕቲ ዕድመ ተወሳኺ ሓበሬታ ዝብል ማእለያ ዘይብሉ ሓበሬታ ኣለዎ። ገና ኣብታ ትግርኛ ክፍሊ ምስ ኣተኻ ንታሕቲ ተወሪድካ ብዛዕባ ሽወደን ዝብል ኣሎ መፅሓፍ፣ 250 ገጻት ዝያዳ ዘለዎ፣ 200 ገለን ገጻት ዘለዎ መፅሓፍ ብዛዕባ ኩሉ ይገልጸልካ። ስለዚ ክስቶ ኢልኒ ክስቶ ኢላትኒ ኢልካ ኣብ ዘይትኸደሉ ሃገር ኮንካ ክንዲ ብኸምኡ ንኸይድ ነቲ ሓበሬታ ካብቲ ምንጪ ሓበሬታ ርኢና እንዳንበብና እንተኸይድና ንቕሓትና መረዳእታና ልዕሊ ኩሉ ኸ እቲ ንብሎን ንገብሮን ነገር ኣብ መወከሲ ተመርኪሱ ክኸይድ እዩ። ኣብ መወከሲ ተመርኪሱ ዘይከይድ መሲሉኒ ኢልካ ትገብሮ ነገር ከይመሰለካ ተተሪፉ ወይ ከዓ እቲ ዝመሰለካ ከይኮነ እንተተሪፉ ሳዕቤን ናቱ ቀሊል ስለ ዘይከውን ብብዝሒ ዘጋጥም ኣብ ናይ ቆልዑት ምዕባይ፣ ኣብ ናይ ስድራ ቤት ጉዳይ ኣብኡ ብዝርዝር ተገሊጹ ኣሎ። እንታይ ዝከኣል፣ እንታይ ዘይከኣል፣ እንታይ ድፍቀድ፣ እንታይ ዘይፍቀድ። ነዚታት እንዳረኣና ሓበሬታና ካብ ጥሉል ቋንቋ ይከኣልናን ከይንብል ብቋንቋና ተተርጒሙ እኳ ደኣ ብሓንቲ እምኒ ክልተ ኣዕዋፍ ክንሃርመሉ ንኽእል ተኽእሎ እዩ። ብሽወደን ቅድም ኣንብቦ 20% ክትርድኦ ትኽእል ትኸውን መጀመርያ። ተመሊስካ ብትግርኛ ኣንብቦ። ትግርኛ ስለ ትፈልጦ ቋንቋ ስለ ዝኾነ ብዙሕ ክትርድኦ ኢኻ፣ 60፣ 70፣ 80% ወይ ካብኡ ንላዕሊ። ተመሊስካ ነቲ ሽወደን እንተኸድካዮ እንዳቐለለልካ ከይዱ ሽወደን ቋንቋኻ ተመሓይሽ፣ ኣገባብ ከዓ ትፈልጥ። ብኡ መሰረት ከዓ ዘረባኻ ርጡብ ይኸውን፣ ሓሳባትካ እውን ኣኪብካ ከተቕርብ ትኽእል፣ መረዳእታኻ ኣብ ዝለዓሉ ጉዳያት እውን መወከሲ ዘለዎን ክስማዕ ዝኽእልን ይኸውን። እንተዘይኮይኑ ብመሲሉኒ ብኢሎሙኒ ኣብ ክኽየዶ ዘይክእል ሕብረተሰብ ኣቲኻ ብኸምኡ ክትከይድ እንተፈቲንካ ግን ቁሩብ ኣሻቓሊ እዩ። ሓደ ካብቲ ክንገብሮ ንፍትን ዘለና ኣብ ሃርሞኒ ሜድያ ከዓ ነዚ ናይ ንቕሓት ጋግ፣ ነዚ ናይ መረዳእታ ጋግ፣ ነዚ ናይ ሓበሬታ ጋብ ኣፅቢብካ ነቲ ኣብዚ ዝኣቲናያ ዘለና ሃገራት ኤውሮጳ ዘሎ ሕብረተሰብና ከመይ ገይሩ ናብቲ ማጆሪቲ ሕብረተሰብ ቀሪቡ ነቲ ዘሎ ናይ ሓበሬታ ጋግ ኣፅቢብካ መረዳእታ ክብ ምባል ስለ ዝኾነ ንሎሚ እዚ ኣብ መጨረሻ ዝሃብክዎ ክልተ መርበብ ሓበሬታ ኣቲኹም ክትውከስዎን ከምኡ ከዓ ኣብ ካልእ ሃገራት እውን ፅቡቕ ኣብነታት ክግለጽ ዝከኣል ኣብነታት ኣሎ። እሱ እውን በብሓደ ከም ዝኾነ ቅርቦ ኢና። ብፍላይ እቶም ኣብ ጋዜጠኝነት ተመክሮ ዘለኩም ኣብ ኩሉ ሃገራት ኤውሮጳ ዘለኹም ብፆት ኮንታክት ክትገብሩና እሞ ዓቕምኹም ከተበርክቱ ሓበሬታ ከመይ ጌርና ናብቲ ነንነብረሉ ዘለና ሕብረተሰብና ክበፅሓሉ ዝኽእል ኣፍ ደገ ከነስፍሖ ንኽእል ኩሉ ሻዕ ፃውዒትና ክፉት እዩ። ንሎሚ ዘቕረብክዎ እዚ ስጋ ሕጂ ዝሰማዕኩሞ እዩ ነይሩ። ኣብ ዝቕፅል ስፍሕ ዝበለ ካልእ ነቲ ተቕርብዎ ሕቶታትን ናትና ዝኣከብናዮ ሓበሬታን ሒዘ ስጋብ ዝምለሰኩም ሰላም ቅነ። ክቡራት ተኸታተልቲ መደብና ንሎሚ ዘዳለናዮ ትሕዝቶ ነዚ ይመስል። ኣብ ቀጻሊ ተመሳሳሊ ሕቶታት ምስ ዝህልወኩም ኣብዚ ታሕቲ ኣድራሻና ተወከሱና። ንሎሚ ኣብዚ ወዲእና ኣለና። ሰላም ቅነ።